سلام سلام كبرات تخطتلتي لبنا ميديا كمي كان يخم تسفقن في ودخن في نلومي حزلكم كريبا زلخو عرستي عم مبزحتنا زتعذبكون عبعتي قودعتي بحريات زبيليو كدمي نابتقندي بحستي محلافي بليز نتوم حدستي سابسكرايب بمقبار نتوم قومتخا لايك شير كومنتس بمقبار تساتفتي نايزا چانل بمخان نهيوتكمن ننابراخمن نملوات زحقزغم مهارتي بديتات أبجزيو ختكاتاتلو بخبري يعدماكم سناي مكتتال حراي نزوم لما عنتي زقربولكم 4 قوداتي بحريات كابناتي تعزبتي زأككومم كوم وين كاقلقل سبات حاتيته مسناتي تعزبتن تموكرون أو هيدا نلما عنتي كقربولكم من البعض إزوم 4 قودات بحريات ولاكو أما بزحتنا زنس أبارو انتخونو بزحات سباتكا كابزوم بحريات ويتابات زرحاقو مغانونكا أقمت كانتو يقبا مالت نقول لسب جنرالايز زقابرو بحريات أيكونن حدا خابهم من عاقل بمسرتو من عاق انتايو انت دايلنا نعقد عابلع الخالوات نايل علنا سمعت كسمعكا خجمر كلوي إذا كان من تايزو منشو انت دايلنا بتخكل نجزع رسخا كابزي مفلاتيو زبقس بتخكل نوبسو زي فلت سب ننوبسو قواني نخالوت قاشاي مخنياتو زلوو دخاماتن بلچاتاتن بزقبا አይፈልጥኒ كمون نايكالوت بلچاتاتن دخاماتن كفلت أكيني سلازي نفسو زي رخبة السب ننفسو خواني نخالوت قاشا زخواني سبكا ننقرات بأفلوطون رديئتن زي كواني زقوبروم بسمعيت تمازينيو زفتصما سلازي عم مبزحتنا زعزبا زلخو حماق بحري من عق ويكا تعبيتا فلاي عمونغونا رؤي زخوني ناي من عق منفس كمزولي آني تعذيبه بتمرتي بسراح بحلافنت بهابتي ويكا بسلطان كخوني خيلي نعبنت يتي زتمهاري أكال أبكندي زلوو فلتاتن كإلاتن تتقيمو عبلع لخالوت وانتا صلوا زقبر نتوم عبتحيتي ألو زولوم أكالات ينعقم إتي زي تمهار أكالكا أكندي يأمر خفيتو فلتاتن كإلاتن كقسم زحاسب نتيز تلوت أوي زتمهار أكالكا ينعقم يقونات صبن إذا قبل كله إتوس تمهار أكل زخونا يكون جيجا أيفتسمني مالتي أيكونكم جيجاتات كنجبر نخلنا كابسب نابسبكا في اللي سلازلو شح جزء جيجاتات نفتسم بتن نفتسمو جيجاتات أيكونان نسبات كنفردومن كنستنعقم زلنا نعم النت نهبي كتنخسك خلا مرارة إتخاب أزركب فرا ويوصيتكن مقوري منياتو معر سلازي حدث تمهار أكالكا منالبات طعي بحري ويكا طعي أتحساسبان أكراربان زي بلوكو خوني خيلي يخون انبر نتو زلوو فلتاتن تموكرون كن عقان قناقانا صبان أيقباني اتو خابو كن وصدون كن رخبان زقبانا نجر بخوفوت لبن يأمرون كن قسمو يقبان أبانا زرق زلوغين بفلاي ناتنا تصقعي ناتنا حبرة السب انتدع قوينو نتيز تمهار أكال عزينا إنا ننعقن نصرفون نقونا تصبون بفلاي عبنن نحدحناي إتي من عاق زرق زلو بسرح دي بستفهلالي من قدديو قرب لعل إلنا مسنواتس نتوم عبتي تنازلو أكالات ننعقن مالي نعبنت سرح قوون خيلي حادثة انتدع دحان زغونا السرح يزو نتوم تحت سبولو زلو سرح زحازو سبات ينعقن نعبنت
ክልተ ነደቕቲ እንተደኣ ርኢና እቲ ሓደ ነቲ ንዕቆ እቲ ሓደ ከዓ ነቲ ሓደ ይንዕቆ ክልቲኦም ተመሳሳሊ ክእለትን ብቕዓትን ዘለዎም ክነሶም ኣኪንዲ ተኸባቢሮም ተራዳዲኦም ነንሕድሒዶም ፍልጠትን ተመክሮን ዝለዋወጡ እቲ ነቲ ንዕቆ እቲ ከዓ ነቲ ይንዕቆ መምህር ነቲ ካልእ መምህር ይንዕቆ ሓደ ዓይነት ፕሮፌሽን ከለዎም ተመሳሳሊ ብቕዓትን ክእለትን ከለዎም ኣብ ነንሕድሒዶም ግን ይነዓቑ ሓደ ዓይነት ደረጃ ትምህርቲ ሃለኻ ብፍልጠት ዲ ብተመክሮ ክትፈላለ ትኽእል ኢኻ ግን ክትመላላእ ክትደጋገፍ ይደኣ ዘለካ እምበር እቲ ሓደ ነቲ ሓደ ክንዕቆ ፅቡቕ ኣይኮነን እዚ ሕማም እዚ ዳርጋ ኣብ ኩሉ እዩ ስር ሰዲዱ ዋላ ኣብተን መንፈሳውያን ትካላት ትብለን እውን ትሪኦ ኢኻ ንኣብነት ሓደ ቀሺ ንካልእ ቀሺ ይንዕቆ ዲያቆን ነቲ ካልእ ዲያቆን ይንዕቆ ሓደ ናይ ሰባኺ ወንጌል ነቲ ካልእ እውን ይንዕቆ ዘማሪ ነቲ ካልእ ዘማሪ ይንዕቆ ማለት እዚ ሕማቅ ሕማም ካይተፈለጠና ዳርጋ ኣብ ብዙሓት ሰባት ከም ባህሪ ተኣታትዩስ ፅልኡ እንዳጎልሐ ንሪኦ ኣለና እንተደኣ ወዲ ሃገርና ብዝተፈላለየ ምክንያታት ናይ ስራሕ ፅፍሒ ሒዙ እሞ ከዓ ምስኡ ትሰርሕ እንተደኣ ሃሊኻ ናይ ስራሕ መሳልል ወይ ከዓ ናይ ስራሕ መምርሒ ምዝህበካ ወዲ ዓድኻ ብምዃኑ ጥራሕ ሸለል ትብሎ ማለት እዩ ኣብ ስራሕ ዝተፈላለየ ሸለልትነት ወይ ከዓ ዘይተመኣዛዝነት መንፈስ ተንፀባርቕ ማለት እዩ ወዲ ካልእ ሃገር እንተደኣ ኮይኑ እታ ዝበለካ ቀጢልካ ክትገብራ ከለካ ወዲ ዓድኻ ምዝኸውን ግን ሸለልትነት ወይ ከዓ ናይ ምንዓቕ መንፈስ ነርኢ ማለት እዩ ስለዚ ኣብ ብዙሓት ሰባትካ እዛ ነገር ከም መረረ ኮይና ክትቀርብ ሰሚዐያ ኣለኹ ኣብ ትሕተና እንተደኣ ኤርትራውያን ሃልዮም ከዓ ብፍልይ ዝበለ መልክዕ ከዓ ንዕኦም ፀቕጢ ከም ንገብረሎም ከዓ ካብ ብዙሓት ሰባት ዝኣከብኮ ሓበሬታ ኣለኒ ካልእ ኣብ ናይ ትራንስፖርት ማለት እዩ ኣብ መጓዓዝያ ከዓ ብዙሓት ሰባት ከማርሩ ሰሚዐም ኣለኹ እንተደኣ እቲ ኣውቲስታ ኤርትራዊ ኮይኑ ካይከፈልካ ናይ ምኻድ ድልየታት ካልእ ወዲ ካልእ ሃገር ተኮይኑ ግቡእ ክፍሊትካ ከፊልካ ክትኸይድ ከለኻ ወዲ ሃገርካ ኮይኑ ምስ ዝፀንሕ ግን ዝተፈላለዩ ናይ ምድንጋራት ነገራት ኣሪእኻ ናይ ምሕላፍካ ይረአ ኣሎ እዚ ክንእርሞ ዘለና ጉዳይ እዩ ንኣብነት ገለገለ ሰባት ቴሌፎኖም ዋላ ሓንቲ ዘይብሉ ከሎ ብፀልማት ከምዚ ገይሮም ኣሪኦም ዝሓልፉ ወይ እውን ዝኾነ ይኹን ካይከፈሉ ወይ ፅቡቕ ሰላምታ ካያቡ ኤርትራ ብምዃን ጥራሕ ርግፅ ኣቢሎሞም ዝኸዱ ብዙሓት ሰባት ኣለዉ በዚ ጉዳይ እዚ ከዓ ብዙሓት ዘምሩሩን ዝዛረቡን ሰሚዐ ኣለኹ እንተደኣ ወዲ ሃገርና ኣብ ዝተፈላለየ ናይ ስራሕ ቦታ ፀኒሕና ብኣኽብሮት ክንቀርቦ ዝግባእ ሰርቪስ ክበና ከዓ ብትሕትና ክንቀርቦ ክንክእል ኣለና እቲ ዝግባእ ሰርቪስ እንተደኣ ሂብና ካብኡ ንላዕሊ ተወሳኺ ኣገልግሎት ክንፅበ የብልና ምክንያቱ ወዲ ዓድና ደኣ ይኹን እምበር ንዕኡ እውን ኣብ ሓደጋ ዘእቱ ነገር ክገብረልና ክንፅበ የብልና ዝኾነ ካብ ሰብና ንላዕሊ ሓለፋታት እንተደኣ ሂብና ነቲ ሰብ እውን ኣብ ሓደጋ ነእትዎ ከም ዘለና ክንፈልጥ ክንክእል ኣለና ብዋጋ ናይቲ ሰብ ንሕና ረብሓታትና ክንረክብ ክንሓስብ ክንክእል የብልናን ወዲ ካልእ ሃገር ክኸውን ከሎ ብፍላጥና ብዘይፍላጥ ብፍርሒ ድዩ ብዝተፈላለየ መንገዲ ብዘይገድስ ስቕ ንብል ተፀቂጥና ናይ ምኻድ ባህሪ ነርኢ ወዲ ዓድና ምስ ዝኸውን ግን ኣይንፃወሮን ቀልጢፍና ንሓርቕ ንባሳጮ ናብ ዘይተደለየ ግርጭትን ሓርጎፅጎፅን ከዓ ነምርሕ ስለዚ ኣብ መንጎና ርኡይ ዝኾነ ናይ ምንዓቕ መንፈስ ከም ዘሎ ተዓዚበ ማለት እዩ ኢንፋክት ኣብ መንጎና ጥራሕ ዝረአ ኣይኮነን ካባና ውፅእ ኢሉ እውን እቲ ናይ ምንዓቕ መንፈስ ይረአዩ ንኣብነት ኣብ ኣውሮጳ ድዩ ኣሜሪካ ድዩ ኣብ ዝተፈላለየ ሃገራት ዘለና ነቶም ንንነብረሎም ዓዲ ናይ ምፅራፍ ወይ ከዓ ናይ ምንዓቕ ባህሪ እውን ነንፀባርቕ ኢና እዚ ከዓ ጉጉእ ንሕና ፅቡቕ ነገር የብልናን ማለት ኣይኮንኩን ብዙሕ ፅቡቕ ነገር ኣለና ከም ህዝብን ከም ሃገርን ኣዝዩ ዝናኣደስ ዝብል ባህሪ ኣለና ግን ምንዓካ ኣዝያ ሓደገኛ ምክንያቱ ንዕቐት ናብ ውድቀት እትወስድ ገፋሕ መንገዲ እያ ስለዚ ንዝኾነ ኣካል ክንዕቆ ወይ ከዓ ብዓይኒ ትዕቢት ክንሪኦ የብልናን እታ ካልኣይቲ ዝተዓዘብክዋ ጎዳኢት ባህሪ ኣብ ጌጋ ምትኳር ኣብዚ እዋን እዚ ብዙሕ ሰብ እንታይ ፅቡቕ ኣሎ ዘይኮነስ እንታይ ጌጋ ተባሂሉ ወይ እንታይ ጌጋ ክረኽበሉ ኣብ ዝብል ሓሳብ ኢና ተፀሚድና ንርከብ ንኣብነት ሓደ ሰብ
ኣብ ሜድያ ድዩ ኣብ ዝተፈላለየ ኣጋጣሚታት ድዩ ክዛረብ ከሎ 90% ቁኑዕ ተዛሪቡ ወይ ከዓ 90% ፅቡቅ ስራሕ ሰሪሑ ክነሱ 10% ብዝተፈላለየ ምክንያታት ጌጋ ወይ ድኻማት ምስ ዘንፀባርቕ ነቲ 90% ፅቡቅ ዘይኮና ንሪኦ ነተን 10% ዝተጋገየን ጌጋ ወይ ከዓ ዘንፀባርቐን ድኻም ኣተኪርና ብዛዕባ እንዛረብ ማለት እዩ። እዚ ሕጂ ሓደ ዓብይ ጌጋ እዩ። ምክንያቱ ወዲ ሰብ ብፁዕ የለን፣ ፐርፌክሽን ዝበሃል ነገር የለን። ዝኾነ ሰብ ፐርፌክት ይኮነን። ንሕና ከነተክረሉ ዝግባአና እንታይ ኣብዛ ጉዳይ እዚኣ ሲ እንታይ ፅብቕ ኢልና ኣክንዲ ነተኩር ኣብዛ ጉዳይ እዚኣ እንታይ ክፍእትልና እንታይ ጌጋ ክረክብ ይኽእል ኣብ ዝብል ሓሳብ ንፅመድ እሞ ብኡ ቢልና ንሕና ኣይንምሃር ነቲ ዝተሰርሐ ወይ ነቲ ዝተዛረበ ኣካልካ ተቀዳዲምና ንፀርፎን ነወንጅሎን። ስለዚ ክልቴና ተረባሕቲ ኣይንኸውን። ሶሪ እቲ ዝፀርፍ ዘሎ ኣይረብሕ፣ እቲ ዝፅረፍ ዘሎኻ ኣይረብሕ። ክልቲኦም ብሓባር ተጓዳእቲ ይኾኑ። ስለዚ ኣብዚ እዋን ዝያዳ ጎሊሓ ዝሪኣ ዘለኹ ኣክንዲ እንታይ ፅቡቅ ኣሎ እንብል እንታይ ጌጋ ኣሎ ኣብ ዝብል ሓሳብ ንፅመድ ኣለና። እዚኣ ኸ ኣዝያ ሓደገኛ ሕማቅ ባህር እያ። ምክንያቱ ኣብ ጌጋ ተተኩር እንተደኣ ኮንካ ነቲ ፅቡቅ ኣይትሪኦን ኢኻ ክሓልፈካ እዩ። ናይቲ ፅቡቅ ተጠቃምካ ኣይትኸውን ኢኻ። ጌጋታት ክህሉ ይኽእሉ እዮም፣ ጌጋታት ክፍፅሙ ይኽእሉ እዮም። ከም ቅቡላት ክንወስዶም ክንክእል ኣለና። ብሓደ መዓልቲ ብሓደ ስራሕ ንሓደ ሰብ ከነቆናፅቦን ከነውድቆን ኣይግባእን። ሰብ ካብ ጌጋ ሙሉእ ብሙሉእ ናፃ ክኸውን ኣይክእልኒ። ስለዚ የእምሮና ኩሉ ግዜ ኣብቲ ፅቡቅ ከነተኩር ክንክእል ኣለና። ፖዘቲቭ ናይ ምሕሳብ ባህሪ ክንለማመድ ክንክእል ኣለና። ፎልት ፋይንደርስ እንተደኣ ኮይና ኣብ ጌጋ ጥራሕ ነተኩር እንተደኣ ኮይና ከም ሰባት ክንዓብን ክንልወጥን ክንመላላእን ክንደጋገፍን ኣይንኽእልና። ስለዚ እዚኣ ጌጋ ኣብ ምርካብ ምትኳር ኣዝያ ሕማቅ ኮይና ብወገነይ ረኺበ ኣለኹ። ንነገራት በቲ ናትና ኣተሓሳስባ በቲ ናትና ኣጠማምታ ጥራሕ ክንሪኦ የብልና። ብካልእ አንግል ናይ ምርኣይ ክንለማመድ ክንክእል ኣለና። ምክንያቱስ ኦኬ እዚ ሓሳብ ኢልዎ ዘሎ ወይ ስራሕ እዚ ሰሪሕዎ ዘሎ ሲ ብካልእ ኸ ከመይ ይመስል ኢልና ክንሪኦ ክንክእል ኣለና። በቲ ናትና ጠማምታ በቲ ናትና ርዲእ ጥራሕ ንነገራት እንተደኣ ርኢናዮምን መዚናዮምን ኩሉ ነገር ጌጋ ኮይኑ ክስማዓና ይኽእል እዩ። እቲ ንዓና ጌጋ ኮይኑ ዝስማዓና ንካልኦት ሰባት ቁኑዕ ክኸውን ይኽእል እዩ። ስለዚ ንነገራት ብናይ ካልእ አንግል ብካልእ አንገል እውን ክንሪኦ ክንክእል ኣለና። ብናይ ካልእ ሰባት ኣጠማምታ እውን ክንሪኦ ክንክእል ኣለና። እዚ ክንገብር እንተደኣ ኺልና ሰፊሕ ኣጠማምታ ክህልወና ይኽእል። ንነገራት ብእወንታዊ መንገዲ ክንሪኦም ንኽእል። ቀልጢፍና ከዓ ናብ ግርጭት ኣይንኣቱን። ንዘሎ ፍልልያት ናይ ምፅዋር መንፈስና ክዓቢ ይኽእል ማለት እዩ። ስለዚ ቀልጢፍካ ንነገራት ፍርዲ ዘይምሃብ ዕሙቕ ዝበለ ኣፍልጦኻ ክዓቢ ኣብቲ ነገር ዘለካ ርዲት ንክዓቢ ርግእ ኢልካ ነገራት ናይ ምርኣይ ብካልእ ዓይኒ ናይ ምርኣይ ባህሪ ክንምሃር ክንክእል ኣለና። ምስ ሓሳባትካ ዘይሰማማዕ ምስ ዝኾንከ ቀልጢፍካ ኣክል ንምፅራፍ እንታይ ማለት እዩ ብኸመይ ማለት እዩ ነዚ ነገር እዚ ኣቢልዎ ዘሉስ ከመይ ኦኬ ኣብ መጨረሹ እውን ሙሉእ ብሙሉእ ነቲ ሓሳባት እንተዘይተሰማሚዕካሉ ምስ ናትካ ኣተሓሳስባ ልክዕ ስለ ዘይመፀ ክትፀርፎን ክትኩንኖን ነቲ ሰብ ግቡእ ኣይኮነን። ምክንያቱ ብናተይ ኣተሓሳስባ ይኮ እቲ ሓሳባት ጌጋ ኮይኑ ዝስማዓኒ ዘሎ እምበር ብናይ ካልኦት ዓይኒ እቲ ሓሳብሱ ፅቡቅን ጠቃምን ክኸውን ይኽእል። ስለዚ ዝኾነ ነገር ተቀዳዲምና ብናትና ኣተሓሳስባን ኣጠማምታን ርኢና ክንፈርድ ኣይግባአና እዩ። ምክንያቱ ሕማቅ ሓሳብ ዝበሃል የለን። ሓሳብ ክሓምቕን ክፅብቕን ኣብ ምንታይ እዩ ዝምርኮስ እንተደኣ ኢልና ኣብቲ ሰማዒኡን ተርጓሚኡን እዩ ዝምርኮስ። ስለዚ ዝኾነ ይኹን ነገር ክንሰምዕ ክንዕዘብ ክንመዝን ከለና ቁልጡፋት ክንከውን የብልና። ዕሙቕ ብዝበለ መንገዲ ክንሪኦ ክንክእል ኣለና። ብናይ ካልኦት ዓይኒ እንታይ ይመስል፣ ኣብዛ ዝተሰርሐት ስራሕ እንታይ ፅብቕትላ፣ ኣብዛ ዝተዘርበት ሓሳብ እንታይ ፅብቕትላ፣ እታ ፅብቕቲ ደ ክጥቀመላ ዘለንስ ኣብታ ጌጋ ጥራሕ ከተኩር ዘለን ዝብል
ስነ ሓሳብ ክንምርምር ክንክእል ኣለና ከም ሕብረተሰብ ከም ውልቀ ሰብ ክንዓብን ክልወጥን እንተደኣ ኮይና ኣብ ጌጋ ጥራሕ ከነተኩር የብልናን ኣብቲ ፅቡቅ ነገር ክንሓስብን ከነተኩር ኣለና ነቲ ዝተዓዘብና ጌጋ ብሓቂ ጌጋ እንተደኣ ኮይኑ ከዓ ብእሩም ኣገባብ ነቲ ሰብ ክንእርሞን ጌጋታቱ ክእርምን ክንሕብሮ ክንክእል ኣለና